ባጽዕ ማለት እዮም። ለማ ለተሐለፈ ንዳል ወለስዱድ ቴለሉ እት ከብድ እለ መዲነት ትምሳል ካሪ ሀላ። ትምሳል ለእት ክል ፈጅር ማለ ለመስል ትምሳል። በዓል ሕድሪ፣ በዓል ሕድሪ፣ ሃብትኻ ጨብጦ ብዕል። ባጽዕ ኣብ ውሽጢ ናይ ናጽነት ዓመታት ድሮ ሕጂ መበል 27 ዓመት ገጽና ኢና ንኸይድ ዘለና። ባጽዕ ካብ ትሕረር ብፍላይ ናጽነት ኤርትራ ከዓ 26 ንኸይድ ኣለና ማለት እዩ። ኣብዚ ዓመታት እዚ ባጽዕ በቲ ናይ ቀደም ዝፈልጣን ሕጂ ዘላተን ዕብየት ክትረአ ከሎ ኣዝዩ ሰጒማ እያ ዘላ ወይ ዓብያ እያ ዘላ። እሱ ኸኣ ካብቲ መዳይ ማሕበራዊ ኣገልግሎት፣ ትምህርቲ፣ ጥዕና፣ ቀረብ ማይ፣ መብራህቲ እንተርኢና፣ ኣብ ትሕተ ቅርጻዊ መዳይ እንተርኢኻ እውን ካብ ዘሎ ህንጻታት፣ ዘሎ ፋብሪካታት፣ ዘሎ ትካላት፣ ወሃብቲ ዝተፈላለየ ትካላት ኣብዚ ከተማ ከባቢኣን ተዋዲዱ ዘሎ ኣዝዩ ርኡይ ዝኾነ ለውጢ ገይሩ ኣሎ። ካብ ዕዱል መሬትካ ንኽትረዊ፣ እንሆ ሙላ ሃብቲ ኣብ ደጌኻ፣ ክብሪኻ ምዃኑ ፈሊጥካ ሃልዊኻ። መዲነት ባጽዕ ዒን ሐዳረት ሕርየት ወመትቀዳም ተ። እት ዘመን ቅዱም እንደ አንበተት እብ ብዝሓም መስተዕምረት ጸበጠት ወእግል ናይ ኖሶም መሳልሕ ሸክል ሚነት ወመዲነት ጸብጠት። ልዕሊ 500 ስድራ ቤታት ክሕዝ ዝኽእል ተሃኒጹ ድሮ ኣብ ኣገልግሎት ዝወዓለ ብዙሕ ሽግራት ናይቲ ህዝቢ ዝፈትሐ ኣሎ። ክንድኡ ቁጽሪ ዝኸውን እውን ብህንጻ ሙሳ ዓሊ ተባሂሉ ዝፍለጥ ተጀሚሩ ኣብ ምዝዛም ገጹ ዘሎ ኣሎ። ንህዝቢ ከኣኒ ንመንበሪ ይኹን ንትካላት ይኹን ልዕሊ 2000 ዝኸውን መሬት ወይ ኣባይቲ ተዓዲሉ፣ ገሊኡ ተሃኒጹ፣ ገለገለ ከኣኒ እቲ ህንጻ ደው ስለ ዝበለ ኣብ መስርሕ ኣሎ። ገማግም ቀይሕ ባሕሪ ኣብ ደገና፣ ማልሳታት ወደባት ናይ ሃገርና፣ መትኒ ናይ ቁጠባ ገምገም ባሕሪ፣ ተበገስ ኩለሎ በዓል ሕድሪ፣ ተበገስ ኩለሎ በዓል ሕድሪ። ኣብ ህንጻዊ መዳይ ክንሪኣ እንከለና ብስፍሓት ናይታ ከተማ ዳርጋ ሰለስተ ርብዒ ካብቲ ዝነበረቶ ዓብያ ኣላ ክንብል ንኽእል ኢና። ሃብትኻ ጨብጦ ብዕሊ፣ ባዕልኻ ወንኖ ኤሪትራዊ፣ ባዕልኻ ወንኖ ኤሪትራዊ። መዲነት ባጽዕ ሰነት 1990 ምን እደ ደርጊ ዶል መልጠጠት ለዐለ እተ መባኒ እብ ስላሕ አባይ ድሙር አዳመ ፍንጡር ወዝሕሮታተ ክስቱር ዐለ። እሊ እግል ብልሰት ህዬ ብዙሕ ጅህድ ክምሰል ለአትሐዘ ሰበት ተአመረ፣ ሸዐብ ወሕኩመት እግል እለ ምህመት እለ ትበገሰ። መናድል እንዴ ኢለዓርፍ ወጸልዑ እንዴ ኢዘፍፍ እግል ሰፉፈ ትበገሰ። ምን ርሕሙ ለወልደዩ ዋርሳይ እንዴ አውረሰ ህዬ፣ ዕሩቅ ለዐላ መቅጠና እግል ለአልብስ ፊራሮ ዐማር ወመትቀዳም አሰሰ። ካልኦት ዓበይቲ ከም ኣህጉራዊ መዕርፎ ነፈርቲ ኣሎ፣ ፓወር ፕላንት ናይ ሕርጊጎ ኣሎ፣ ዲፖ ናይ ነዳዲ ናይ ጋዝ ኣሎ። ከምኡ እውን ዝተፈላለየ ናይ መጓዓዝያ መሳለጥያታት ከም B ተርሚናል ወይ ከዓ ህዝባዊ ኣገልግሎት ኣውቶቡሳት ዝዋፈራሉ ተርሚናል ናይ ኣውቶቡሳት ኣብዚ ዝተሃንጸ ኣሎ። መንበሪ ኣባይቲ ነቲ ዘሎ ሽግራት ንምቅላል ተባሂሉ ብስም ኣባይቲ ናይ ኮርያ ዝፍለጥ ከምዚ ኣብ ዝተፈላለየ ኣጋጣሚታት ዝግለጽ። መን ኣሎ ከፊቱ ዝዳረጎ፣ ኢንገለ ኣዲስ ወደብ ምጽዋዕ፣ ኣብ ጉዕዞ ቃልስና ብታሪኽ ዝጽዋዕ፣ መዋዕል ወለዶ ጨሪሱ ዘይርሳዕ። ሸዐብ ምን ልጁእ እንዳ አቅበላ፣ እት ወራታት ዐማር ምስል ውላዱ ሰምዳ። እብሊ ህዬ እት ብንየት ተሕትየት፣ አግቡይ፣ ሚነት፣ አብያት አው ዐማራት ኩልያት፣ መጣር፣ መሳንዕ ወብዕድ እብ ቀደም ትሌ ወእት ክል ሰነት ዐቦት እግል ለአምጽእ ቀድራ። ቀይሕ ባሕሪ ኣብ ደጀና፣ ማርሳታት ወደባት ናይ ሃገርና፣ መትኒ ናይ ቁጠባ ገምገም ባሕሪ፣ ተበገስ ኩለሎ በዓል ሕድሪ፣ ተበገስ ኩለሎ በዓል ሕድሪ፣ ሃብትኻ። ኣብ መዳይ ሕክምና ተመጺና ከኣኒ፣ ቀደም ሓንቲ ሆስፒታል ግራር እያ ነይራ። ኣብዚ ግዜ እዚ ግን ብቁጽሪ ክሳብ ትሽዓተ ትካላት ጥዕና ኣሎ። ምናልባት ኣብቲ ህንጻ ቁሩብ፣ ምስቲ ዘሎ ናይ ምቕያር መደባት ካብቲ ዘለዎ እቲ ትካላት ጥዕና ከምቲ ዝድለ ኣይኮነን ክኸውን ይኽእል ክኸውን። ከም ኣገልግሎት ግን፣ ኣብ ኩለን እተን ምምሕዳር ከባብታት ዳርጋ ናይ ጥዕና ትካል ኣሎ። ብሓፈሻ ሓደ ሆስፒታል፣ ሓንቲ ማእከል ጥዕና ናይ መወልዳን ሕክምና ናይ ስኒ፣ ኣብቲ ሆስፒታል ከኣ ሕክምና ናይ ዓይኒ እውን ዘካተተ እዩ። ጨብጦ ብዕሊ፣ ባዕልኻ ወንኖ ኤሪትራዊ፣ ባዕልኻ ወንኖ ኤሪትራዊ፣ ካብ ዕቡን መሬትካ ንኽትረዊ፣ እናሙላ ሃብቲ ኣብ ደገኻ፣ ክብርኻ ምዃኑ ፈሊጥካ ሓልወና። ጎርደላ ሓይ መሰይና ጨዋዕልካ። እት ከደማት ተዕሊም ወዓፍየትመ፣ መዳርስ እንደ ረሐባ ወበዝሓ፣ ምን መአንብተይት እስክ ካልአይት ደረጀት መትመዳዱ ዝያድ ልትረኤካ። መራክዝ ዓፍየት ህዬ እግለ መዲነት እንደ ትከለባ እት ክል ጀፈረ ትረክቦ። ምድሪ ብማይ ተኸቢበን፣ ክትበጽሐን ኢኻ ንቕጣኻ ክትገብረን፣ ከላይ ደሴት ታኹራ ናይ ጀጋኑ ሓበን፣ መዕረፊ መራክብ ማርሳ ግርጉም ማርሳ ተኽላይ፣ ቆራጽ ሓርበኛ ጽኑዕ ተቓላሳይ፣ ድሮ ኣርኢኻየን ናይ ጸላእተን ስቓይ፣ ሃብቲ ቀይሕ ባሕሪ ናባናዩ፣ ለበዋ ሰማእታት ነባሪዩ፣ ሃብቲ ቀይሕ ባሕሪ ናባናዩ። ኣብ ማይ እንድሕር መጺናስ ዳርጋ ልዕሊ 80 ካብ ሚእቲ ናይቲ ህዝብስ ኣገልግሎት ማይ ይረክብ እዩ። ቀረብ መብራህቲ እንተመጺና እውን፣ ብጀካ ሓንቲ ዓዲ መስመር መብራህቲ ዘይተዘርግሓላ ደጎሊ ትበሃል፣ እዘን ካልኦት ኩለን እቲ መስመር ኣትይወን እዩ። ምናልባት ኣብ ገዛ ናብ ገዛ ኣብ ገለ ስድራ ቤታት ኣብ ገለ ዓድታት ዘይተዘርግሐ ክኸውን ይኽእል እዩ ከምቲ ዝድለ ኣብ ሕርጊጎን መረብን። ካልእ ግን ኩሉ እቲ ናይ 24 ሰዓታት ኣገልግሎት መብራህቲ ይረክብ እዩ። ብጀካ እቲ ብቴክኒካዊ ጸገም እቲ ፓወር ፕላንት ተወሊዑ ተዘይኮይኑ። ዒን ከህረበት ዐድነ ላተ ሕርጊጎ ክፈል መዲነት ባጽዕ ተ። እግለ መዲነት ምን ገብእ ወታመት ዐድነ እግል ልብጸሕ ቃድር ለሀለ መሽሩዕ ቱ። ተበገስኩ ለሎ በዓል ሕድሪ፣ ተበገስኩ ለሎ በዓል ሕድሪ፣ ሃብትኻ ጨብጦ ብዕሊ፣ ባዕልኻ ወንኖ ኤሪትራዊ፣ ባዕልኻ ወንኖ ኤሪትራዊ፣ ካብ ዕዱል መሬትካ ንኽትረዊ፣ እንሆ ሙላ ሃብቲ ኣብ ደጌኻ፣ ክብሪኻ ምዃኑ ፈሊጥካ ሓልዊኻ። ቀደም ዝፈልጣ ሰብ ምናልባት ብዝያዳ ክዛረብ ይኽእል፣ ሎሚ ዝረኣያ እውን ክግምግም ይኽእል እዩ ማለት እዩ። ሕጂ እታ ባጽዕ ትበሃል ቀደም፣ እዛ ውሽጢ ባጽዕ ንፈልጣ ጠዋሎት ዝሰፍሐ ነይሩ። ካልእ እዚ ዕዳጋ ከባቢ ኮትምያ ዝበሃል ኣማተረ ገለ ገለ ሓሓሊፉ ከዓኒ ዝፍለጥ ቦታታት ነይሩ። ሕጂ ድሕሪ ናጽነት ግን እቲ ውሽጢ ባጽዕ ዝነበረ ህንጻ ገለ ገለ ዳርጋ ከም ዘለዎ ከይተተንከፈ ከም ዝሕደግ እዩ ተገይሩ። ሕጂ እታ ባጽዕ ወጺኣ እያ ማለት ኣብቲ ውሽጢ ባጽዕ ሲ፣ እታ ባጽዕ ንብላ ውሽጢ ዝነበረት ናበይ እያ ወጺኣ ዘላ? ኣብዚ ዕዳጋ ወይ እዚ ኮትምያ ንብሎ ኣባይቲ እና ኮርያ ተሰሪሕሉ ዘሎ ካብኡ ክሳብ ሕንጡምሎ መንገዲ ኣስመራ ብሎኮ ዘሎ ናብኡ እያ ተሰፊሓ ዘላ። እዚ ናይ ቀደም ኤርፖርት ዝበሃል ነበረ ከባቢ በዚ ኣዲስ ኣለም መንገዲ ገርጉሱም ዘሎ ኣማተረ ናብዚ ገጻ እያ ከይዳ። ሕጂ እዚ ኣብ ክሳብ 2006 ከባቢ 2000 ዝኸውን ኣባይቲ ንመንበርን ንትካላትን ተዓዲሉ፣ ዳርጋ ልዕሊ ሰለስተ ርብዒ ተሰሪሑ፣ ሓደ ርብዒ ወይ ሓደ ሲሶ ክኸውን ይኽእል ይኸውን ዘይተሰርሐ። እቲ መምርሒ ህንጻ ደው በል ዝብል ናይ መንግስቲ ዘርከቦ ገዲፍካ፣ እቲ ካልእ ዓበይቲ መንበሪ ገዛውቲ ካብ ተራ ገዛ ክሳብ ቪላ፣ ግራውንድ ፕላስ 1 ፕላስ 2 ዝተሰርሐ ኣሎ። ናይ ትካላት መኽዘናት፣ ዝተፈላለየ ናይ ኣብያተ ምግብን መስተን ዝተሰርሖ ዓበይቲ ህንጻታት ኣሎ። ካብ ጫፍ ናብ ጫፍ መሬት ብሓበራ፣ ብጻሕ ናብ ራስ ቄሳር ራስ ዳሜራ፣ መሬት ቀይሕ ባሕሪ ኩላ ዝራ፣ መጽረዪ ነዳዲ ሪፋይነሪ፣ ወደብ ዓሰበይ ገምገም ባሕሪ፣ ዕወት ሕቶ ኣሎ ክብሪ፣ ወሽመጥ ጎሬ ኢራፋለ ሱላ ምድሪ። ዮም 27 ሰነት ዐመልየት ፍንቅል ወመትሐራር መዲነት ባጽዕ እተ እንደ ገብአና ለሰርጋ ወለሰርገላ ወቀይ ዶል እንርኤ ብዝሕ ወሕሙድ እብ ፍንቱይ እት ብናእ ዐማራት ሰከን ምነ ሰኒ ለሄረረ መዳይን ዐድና ጋብአት እንረክበ መዲነት ባጽዕ። ገማግም ቀይሕ ባሕሪ ኣብ ደገና፣ ማርሳታት ወደባት ናይ ሃገርና፣ መትኒ ናይ ቁጠባ ገምገም ባሕሪ፣ ተበገስ ኩለሎ በዓል ሕድሪ፣ ተበገስ ኩለሎ በዓል ሕድሪ፣ ሃብትኻ ጨብጦ ብዕሊ። እዚ ዓበይቲ ከም ተርሚናል ኣውቶቡስ ተሰሪሑ ዘሎ ህንጻ፣ ናይ ኤሪተል ታወር፣ ናይ ታወራት ኣብ ዝተፈላለዩ ቦታታት ናይዚ ከባቢ ተገይሮም ዘለዉ ማንታ ህንጻ፣ ኣንቶኒ ንብጽሕና ሲቪል ኣቪዬሽን ኤርፖርት ንባዕሉ፣ እዚኦም ኩሎም ከኣ ድሕሪ ናጽነት ዝተሰርሑ ህንጻታት እዮም። ባዕልኻ ወንኖ ኤሪትራዊ፣ ባዕልኻ ወንኖ ኤሪትራዊ፣ ካብ ዕዩብን መሬትካ ንኽትረዊ፣ እኖ ሙላ ሃብቲ ኣብ ደገኻ፣ ክብርኻ ምዃኑ ፈሊጥካ ሓልወኻ። መዲነት ባጽዕ ምስል ጆግራፍያይ አትሐዘዮታ ለገይስ ናይ ረዪም ወቅሩብ ስታት እንደ ፈግራ ልትከደም እግሉ ክምሰል ህላ፣ እት ሚነታ፣ አግዳም በሐራ፣ መጣራ፣ መንጠቀት ትጃረት ሕር ገብእ ለህለ እስትስማር እግል ተአምሩ ትቀድር። ንማይ ክትጥቆ ናይ መራክብ ናህሪ፣ ዳህላክ ርእሲ ምድሪ ብማይ ተኸቢበን፣ ክትበጽሐን ኢኻ ንቕጣኻ ክትገብረን፣ ከላይ ደሴት ናኹራ ናይ ጀጋኑ ሓበን፣ መዕረፊ መራክብ ማርሳ ጉልጉም ማርሳ ተኽላይ፣ ቆራጽ ሓርበኛ ጽኑዕ ተቓላሳይ፣ ድሮ ኣርኢኻየን ናይ ጸላእተን ስቓይ፣ ኣብቲ ቀይሕ ባሕሪ ናባናዩ፣ ደቦ ሰማእታት ነባሪዩ፣ ኣብቲ ቀይሕ ባሕሪ ናባናዩ፣ ደቦ ሰማእታት ነባሪዩ። ንባዕላ ባጽዕሲ ደሴታት እያ። ሰለስተ ኣርባዕተ ደሴት እያ። ብሰለስተ ኣርባዕተ ደሴት ዝቖመት እያ። ሕጂ እዘን ደሴታት እዚአን ብምሉአን ክንሪአን ከለና ኸኣ ናይ ሰፊሕ ገማግም ባሕሪ ኣለዋን። እዚ ብከባቢ እንዳ ኩርያ ዘሎ ሓደ ሰፊሕ ናይ ባሕሪ፣ ብዙሓት መንእሰያት ኣብዚ እዋን ናይ ፈንቅል ይኹን ኣብ ካልእ በዓላት ይኹን ኣብ በዓል እስተርእዮ ይኹን ብሰፊሑ ድሕምብስሉ ስድራ ቤታት፣ ቆልዑ፣ ገለ መለ ብሓፈሽኡ ኣለዉ። ብጀካ እዚ ኸኣ ኪድ ኢልካ ናብ ጉርጉሱም እውን ሓደ ሰፊሕ ዝኾነ ገምገም ናይ ባሕሪ ስለ ዘሎ፣ ምቹእ እውን ስለ ዝኾነ፣ ኣብዚ እውን ብብዝሒ ሰባት እዮም ዝምልሱ። ስያሐት ወስያሕይን እግል ልስሐብ ለቀድር ጠቢዐታይ ርዝቅ በሐር ወጀዛይር እሊ ባካት ምን ዐድ ወከደን እግል ልትወረድ ለሰዴ ቱ። እት ጀዛይር ገብእ ለሀላ ብንየት ተሕትየት፣ ስያሐት ዒን እተይ ዕምለት ካርጅ እግል አበርከቶት ለአመማ ክምሰልቱመ ትትየቀን። እግልሚ፣ በዋቢር በሐር ወምድር፣ መጣር፣ አግቡይ ወብዕድ ወሳይል ሰፈር እግላ ህሌት ዝሕረት፣ እግል ትታይን ወመሻቀይታት ትሩድ እንደ ረፍዐከ እግል ትሄርር ለሰዴ ራትዕ ዐገል ሰበት ረክብ ዲቡ። ብሓፈሽኡ ድሕሪ ናጽነት ኢና ክንዛረብ ንኽእል። ቅድሚ ናጽነት ዝኾነ ናይ ቱሪዝም ስሕበት ዝነበራ ኣይኮነትን። ኣብዚ እዋን እዚ ብዙሓት፣ ኣብ ውሽጢ እዚ 25 ዓመታት ብዙሓት ህንጻታት ተሃኒጾም እዮም። ትሕቲ ቅርጺ እውን ንባዕሉ ስጋለት ሓንቲ መስመር እያ ነይራ። ስጋለት ቀጣን ትበሃል። ሎሚ ስጋለት ቀጣን ዘይኮነ ስጋለት ገፋሕ እያ ዘላ። ክልተ መስመር፣ ብክልተ መስመር እኹል ዝኾነ ናይ መካይንን ናይ ሰብን መንገዲ ኣለዎ። እቲ ሙሉእ መስመራት ንሓደ ቱሪስት ዘድልዮ ኣብ ናይ ቴሌፎን ንበሎ፣ ኣብ ናይ መጓዓዝያ ንበሎ፣ ኣብ ናይ ኣገልግሎታት ንበሎ፣ ኩሉ ምቹእ እዩ ዘሎ። ስለዚ እዚ ምቹእነት እዚ ኣብ ውሽጢ እዘን 25 ዓመታት መንግስቲ ኤርትራ ብዘዋደዶ ህያው ነገራት ስለ ዘሎ፣ እዚ ዓቢ ስሕበት ኣሎ። ብዓቢኡ ኸኣ ኣየርፖርት ኣሎ። ኣየርፖርት ንባዕሉ ሓደ ዓቢ መደባት ሒዙ ኣብዚ እዋናት እዚ ኸኣ ድሮ ኣብ ሰሙን ክልተ ግዜ ከም መደብ ተታሒዙ ከም ዘሎ ከማን ድሮ ሕጂ ብቲቪ ኤረ እውን ተቓሊሑ ዘሎ እዩ ማለት እዩ። ስለዚ እዚ እውን ሓደ ዓቢ ብስራት እዩ። ብጀካ እቲ ዓበይቲ ከም መደባት ንሓዋሩ ኣብ መደብ ዘለዉ። ክትረዊ እንሆ ሙላ ሃብቲ ኣብ ደጌኻ፣ ክብሪኻ ምዃኑ ፈሊጥካ ሓልዊኻ። ካብ ጫፍ ናብ ጫፍ መሬት ብሓበራ፣ ብጻሕ ናብ ራስ ቄሳር ራስ ዳሜራ፣ መሬት ቀይሕ ባሕሪ ኩላ ዝራ፣ መጥረይ ነዳዲ ሪፋይነሪ፣ ወደብ ዓሰበይ ገምገም ባሕሪ፣ ዕቑር ትሕዝቶ ኣሎ ክብሪ፣ ወሽመጥ ጎሬ ኢራፋለ። እላ እት ረአስ እሊ ድሑር ምድር ቀጥር ለህሌት ቅጥረት ለህበት ዋርሳይ እማነትላ ስጋሁ፣ ሰርገሮቡ፣ ደሙ ወለቃልየት አርወሐቱ ለቀብረት ተ መናድል ማሌታ። ለማለት ከዐደም አብርያእ ወመናድሊን ለትአሸንን ወአባይ ለትአደንን ተ። ገማግም ቀይሕ ባሕሪ ኣብ ደገና፣ ማርሳታት ወደባት ናይ ሃገርና፣ መትኒ ናይ ቁጠባ ገምገም ባሕሪ፣ ተበገስኩለሎ በዓል ሕድሪ፣ ተበገስኩለሎ በዓል ሕድሪ፣ ሃብትኻ ጨብጦ ብዕሊ፣ ባዕሊ። ብሓፈሽኡ ባጽዕሲ፣ ባጽዕ ክንብል ከለና ዓበይቲ ነገራት ኣለዉ። ንኣብነት ንሕናስ ዘይዳህሰስናዮ፣ ዘይበጻሕናዮ ዘይኮነሲ ክንጥቀመሉ ዘይከኣልና ብዙሕ ነገር ኣሎ። ኣብ ውሽጢ እዘን ደሴታት ዝተፈላለየ ናይ ኮራል ኣሎ፣ ዝተፈላለየ ዓይነታት ኮራል ኣሎ፣ ዝተፈላለየ ዓይነት ዓሳታት ኣሎ፣ ዝተፈላለየ ዓይነት ኣታኽልቲ፣ ዕምባባታት ናይ ባሕሪ ኣሎ። ነዚ ክርእዩ ኢሎም እዮም ዝመጹ ቱሪስቲ። ነዚ ቦታታት እዚ ኸኣ ከስተማቕርዎ ከለዉ ብጣዕሚ ዓቢ ነገር እዩ። ብሓፈሽኡ ነዚ ከባቢታት እዚ ክሳብ ክንደይ ምቹእ ባይታ ክትፈጥር ትኽእል ከኣ ይረኣየካ። ናይ ባጽዕ ኣብ መጻኢ ከመይ ዓይነት ዘለት ከተማ ክትከውን እያ? ምስ ምስፋሕ ናይ ወደባት፣ ምስ ፍሪ ዞን ዝመጽእ ዘሎ፣ ምስ ሰፊሕ ጎልጎል ዘለና፣ ሰፊሕ ገምገም ናይ ባሕሪ ዘለና፣ ብጣዕሚ ተባሃጊት እያ። ኣብዚ ደሴታት እዚ ልዕሊ 250 ዝኾና ደሴታት ኣብዚ ዞባ እዚ ኣለዋ። እዘን ደሴታት እዚአን ብምሉአን እንተዘይበልና እኮ መብዛሕትአን ምቹኣት ንቱሪስቲ ክውዕሉለን፣ ክሓድሩለን፣ ጣልቃ ገይሮም ናይ ዳይቪንግ ገይሮም ኣብኡ ክርእይዎ ዝኽእሉ ነገራት ብዙሕ ነገራት ስለ ዘለዎ። ኤሪትራዊ ካብ ዕዱል መሬትካ ንኽትረዊ፣ እንሆ ሙላ ሃብቲ ኣብ ደጌኻ፣ ክብሪኻ ምዃኑ ፈሊጥካ ሓልዊኻ። ካብ ጫፍ ናብ ጫፍ መሬት ብሓበራ፣ ብጻሕ ናብ ራስ ቄሳር ራስ ዳሜራ፣ መሬት ቀይሕ ባሕሪ ኩላ ዝራ፣ መጥረይ ነዳዲ ሪፋይነሪ። ዝሕረት ባሕራ፣ እት ከብዳ ለሀላ ርዝቅ መዓድን፣ አትክል ወሐይዋናት በሐር፣ ዓሳታት፣ አሳር ገዲም፣ ጬወታ ወብዕድ ለኢሰሜናሁ ድብዱብ መውህበታ፣ ምስል ለገብእ ለህሌት ብንየት ተሕትየት ወለትገብእ ለህሌት ብንየት ተሕትየት ዮም ዮም እንደ ገብአካ ዶል ተተቃብሉ ገርዛከ እግል ትንሰእ ዘበን ቀርበ ልብለካ። ገማግም ቀይሕ ባሕሪ ኣብ ደገና፣ ማርሳታት ወደባት ናይ ሃገርና፣ መትኒ ናይ ቁጠባ። እግል ሀደፍ ርቱዕ አርወሐቱ ፍዘ ለወደ መናድል እብ ለህበት ወነሐር ላጽሓም ከብር ወሸንን። ዘዐት አማኑ ህዬ እግል ዲማ ደማይን እማነት እሊ ገቢል ተ። ካብ ዕዱል መሬትካ ንኽትረዊ፣ እኖ ሙላ ሃብቲ ኣብ ደጌኻ፣ ክብሪኻ ምዃኑ ፈሊጥካ ሓልዊኻ። ማለት ባጽዕ ምስ ኣብ ከባቢና ዘለዋ ሃገራት ክትሪኣ ከለኻ ንባጽዕ ፍሉይነት ዝገብራ ነገር እንድሕር ኣሎ ኮይኑ፣ ሓደ እቲ ህዝቢ ንባዕሉ ኣብ ኤርትራ ዘሎ ህዝቢ ብፍላይ ከኣ ኣብዚ ከባቢ ዘሎ ኤታኔና ብሕዳረብ መርሓባ እዩ ትብለካ። ብሳሆ ብዓፈር ኣርሒባ እንታ ንቐደም በሉ ተፈደሉ እንዳበለ እዩ ንጋሽኡ ዝቕበል። ኣብዚ እዚ ሓደ እዩ። ካልኣይ ከኣ ሰላም ኣሎ፣ ቅሳነት ኣሎ። እዚ ሰላምን ቅሳነትን ከኣ ንሓደ ጋያሻይ ዓቢ ሃብቲ እዩ። ስለዚ እዚ ሃብቲ እዚ ናይ ሕብረተሰብና ኣሎ ብዓብዩ። እቲ ካልእ ከኣ እቲ ባህርያዊ ተፈጥሮ ኣሎ። እዚ ባህርያዊ ተፈጥሮ ከኣ ነዚ ከባቢ እዚ ምቹእ ቦታ ይገብሮ። ገማግም ቀይሕ ባሕሪ ኣብ ደገና፣ ማልሳታት ወደባት ናይ ሃገርና፣ መትኒ ናይ ቁጠባ ገምገም ባሕሪ፣ ተበገስ ኩለሎ በዓል ሕድሪ፣ ተበገስ ኩለሎ በዓል ሕድሪ፣ ሃብትኻ ጨብጦ ብዕሊ፣ ባዕልኻ ወንኖ ኤሪትራዊ፣ ባዕልኻ ወንኖ ኤሪትራዊ፣ ካብ ዕውድን መሬትካ ንኽትረዊ፣ እንሆ ሙላ ሃብቲ ኣብ ደጌኻ፣ ኢብሪኻ ምዃኑ ፈሊጥካ ሃልኻ። ካብ ጫፍ ናብ ጫፍ መሬት ብሓበራ፣ ብጻሕ ነብራት ቄሳር ራንዳሜራ፣ መሬት ቀይሕ ባሕሪ ኩላ ዝራ፣ መጥረይ ነዳዲ ሪፋይነሪ፣ ወደብ ዓሰበይ ገምገም ባሕሪ። ስያሐት ወስያሕይን እግል ልስሐብ ለቀድር ጠቢዐታይ ርዝቅ በሐር ወጀዛይር እሊ ባካት ምን ዐድ ወከደን እግል ልትወረድ ለሰዴ ቱ። ኣዲስ ወደብ ምጽዋዕ፣ ኣብ ጉዕዞ ቃልስና ብታሪኽ ዝጽዋዕ፣ መዋዕል ወለዶ ተሪፉ ዘይርሳዕ። ገማግም ቀይሕ ባሕሪ ኣብ ደገና፣ ማርሳታት ወደባት ናይ ሃገርና፣ መትኒ ናይ ቁጠባ ገምገም ባሕሪ፣ ተበገስ ኩለሎ በዓል ሕድሪ፣ ተበገስ ኩለሎ በዓል ሕድሪ፣ ሃብትኻ ጨብጦ ብዕሊ፣ ባዕልኻ ወንኖ ኤሪትራዊ፣ ባዕልኻ ወንኖ ኤሪትራዊ፣ ካብ ዕውድን መሬትካ ንኽትረዊ፣ እንሆ ሙላ ሃብቲ ኣብ ደገኻ፣ ክብርኻ ምዃኑ ፈሊጥካ መሓልኻ። ወደላ ሓይ መሰይና ጆማልካ፣ ኣብ ሃገር ምጽዋዕ ሲሚንቶ ፋብሪካ። ከተማ ባጽዕ ሓንቲ ካብተን ኣብ ገማግም ባሕሪ ቀይሕ ባሕሪ ዝርከባ ካብተን ጥንታዋ ከተማታት እያ። ታሪኽ ከተማ ባጽዕ ወይ ከዓ ከተማ ምጽዋዕ ናይ ሓያለ መስርሕ ዝሓለፈ ታሪኽ እዩ ዘለዋ። ኩሉ ምስ ኣዱሊስን ምስ ዳህላክን ዝተኣሳሰር ታሪኽ እውን ሓቒፋ ትርከብ። ግን ከም እቲ ህንጻታት ኣብቲ ውሽጢ ባጽዕ ዘሎ ህንጻታት ኣዝዩ መሳጢ፣ ንኣብነቱ ኣብቲ ናቱ ማዕጾ ክትሪኦ ከለኻ፣ ኣብ ፊኒስትራታቱ ስጋብ 200 ዓይነት ወይ ከዓ ስታይልስ ናይ ዓይነታት ዘለዎ ኣዝዩ ኣብ ካልእ ዓለም እውን ንክትረኽቦ ኣዝዩ ኣሸጋሪ ማለት እዩ። ኣብ ኣስመራ እንድሕር መጺእና ንኣብነት ሓደ ሰለስተ ዓይነት ቅዲ ኣርቲደኮ ህንጻታት ዘለዎ እዩ። ኣብዚ ግን ልዕሊ 200 ቅድታት ዘለዎ ክትረኽቦ ትኽእል። ኣዝዩ ሃብታም ትሕዝቶ ዘለዎ ህንጻታት እዩ። እቲ ህንጻታት እውን ገሊኡ ሃይማኖታዊ ህንጻታት እዩ። ስጋብ ናይ ሰሓባ ኣብ 615 ዝተደኮነ ጀሚርካ ናይ 1400 ገምጋም ዓመት ዘለዎ፣ መብዛሕትኡ ግን ህንጻታቱ ኣብ ምስ ግዜ መግዛእቲ ዝተኣሳሰር ኮይኑ፣ ኣብ ግዜ ቱርኪ እቲ ዲዛይን ናይቲ ከተማን ገለገለ ህንጻታት ብኮራል ወይ ከዓ ዕምበባ ባሕሪ እምኒ ክስርሑ ጀሚሮም። እቲ በዝሒ ግን ኣብ ግዜ መግዛእቲ ግብጺ ማለት እዩ፣ ክስርሑ ጀሚሮም ማለት እዩ። እዞም ንሪኦም ዘለና ህንጻታት ናቶም ዲዛይን፣ ናቶም ግብራዊ ስራሓት ኣብቲ እዋንቲ ብለማጽ ዝኾነ ኮራል ተቢሉ ማለት እዩ። መብዛሕትኡ ከዓ ኣብቲ ምብራቓዊ ወገን ናይቲ ከተማ እዮም ዝርከቡ ማለት እዩ። ኢኻ ምዃኑ ፈሊጥካ ሓልውኻ። ጎርደላ ሓይ መሰይና ጆማሪካ፣ ኣብ ማእከል ምጽዋዕ ሲሚንቶ ፋብሪካ፣ ዕዙዝ ክቡር ሃብቲ ደያናት ገቢልና ወሐዳራቱ ለትከበተት ወስምነ እግልከ ለቴለቱ ምን ተህሌ እለ ዲበ ለህሌና መዲነት ባጽዕ ወድዋራቱ። አበ እብሊ ህዬ እት ከብድለ መዲነት በህለት እት ከብድ መዲነት ባጽዕ ለሀላ ሐቃይቁ ለአክዱ። ማዕበድ ወመሳጅድ አሰሓባ ወብዕድ እባ እት እበን ለትወቀረ ታሪክ ሚነት ባጽዕ ለትሐቅፉ ውህታ ሌጠ ለትበርብሮቱ። ኣብቲ ቀይሕ ባሕሪ ናባናዩ፣ ሎጎ ሰማዕታት ነባሪዩ። ላላላይ፣ ላላላ፣ ላላላይ፣ ላላላ፣ ላላላይ፣ ላላላ፣ ላላላይ፣ ላላላ፣ ላላላ፣ ላላላ። ሓደ ካብቶም ኣዝዮም ኣገደስቲ ጥንታውያን ህንጻታት ኣብ ሃገርና እዩ። እንተሪእናዮ ከተማ ባጽዕ፣ መግዛእታዊ ኣሰራት ኣብቲ ግዜ መግዛእቲ ዝተሰርሑ እዮም። እዚ እኳ ብመግዛእቲ እምበር እምበር መብዛሕትኡ እቲ ዓቕሚ ሰብ ብኤርትራውያን ክኢላታትን ሰብ ጉልበትን ዝተኻየደ እዩ። ስለዚ እዚ ከም ሓደ ዓቢ ሃገራዊ ቅርሲ ወይ ከዓ ሃገራዊ ውርሻ ኢና ንሪኦ ንሕና። ንቐጻሊ ከኣኒ ማሳዋ ወይ ከዓ ባጽዕ ከም ታሪኽ ክልተ ነገራት ክህልዋ እዩ። ከም ካልኦት ከተማታት ናይ ዓለም እንተሪኢኻ፣ ከም በዓል ሮማ እንተሪኢኻ፣ ከም በዓል ጅዳ እውን ሓድሽ ናይ ሮማን ሓዳሽ ናይ ቀደም ሮማን ተባሂላ ትጽዋዕ። ኣብዚ እውን ልክዕ ባጽዕ ናይ ቀደም ባጽዕን ሕጅን ክህሉ ኣለዎ። ሕጂ እቲ ኣገዳስነቱ እንታይ እዩ? እቲ ክሪኤቲቪቲ ወይ ከዓ ፈጠራ ናይቲ ህንጻታት ኣሰራርሑ፣ እቲ ቅድታት ኩሉ ናይ ቀደም ስለ ዝኾነ ኣዝዩ ዝስሕበካ እዩ። ሕጂ ክህሉ ኣለዎ፣ ተዓቂቡ ክነብር ክኽእል ኣለዎ። ምኽንያቱ ጽባሕ ንግሆ ናይ ሓደ ኣብ ታሪኽ ዓቢ ግደ ኣለዎ። ታሪኽ ክንጽሕፍ ኮይና፣ ታሪኽ ክንትሞ ኮይና፣ ታሪኽና እንታይ ይመስል ክንብል ከም ባህሊ ይኹን ህንጻታት ሓደ ዓቢ ኢንዲኬሽን ወይ ከዓ መመልከቲ እዩ። ካልእ ከዓ ዝለዓለ ከዓ ነቲ ተመስጦ ሪኦም ከዓ ብዙሓት በጻሕቲ ናይ ውሽጥን ናይ ደገን እውን ከብልዎ ስለ ዝኽእሉ፣ ኣገባብ ከም ሓደ ሃገራዊ ቅርሲ ተታሒዙ፣ ዝኾነ ምትንኻፍ ከይተገብረሉ ብደረጃ መንግስትን ክኢላታትን ግን ካልኦት ናይ ደገ ሓገዝቲ ጌርካ ከም ዝነበሮ ክምለስ እንታይ ዘለዎ። ናብ ጫፍ መሬት ብሓበራ ብጻሕ ነውራስ ቄሳር ራንዳሜራ መሬት ቀይሕ ባሕሪ ኩላ ዝራ ምድሪ ነዳዲ ሪፋይነሪ ወደብ ዓሰብ ገምገም ባሕሪ ወዲ ሕዝቡ ኣሎ ክብሪ ወሽመጥ ጎሬ ኢራ ባለ ሱላ ምድሪ ጊጎ። ሚነት ባጽዕ ወህተ ለህሌት እቱ ድዋራት ኖስ ለልትሃገ ታሪክ ፍንቱይ ለብዲቡ ቱ። ታሪክ ለቀዳምያም እብ አምኣት ሰኖታት ለትከተባ፣ እብ ዐስሮታት ሰኖታት ለትደገማ ታሪክ ትርክ፣ ምስር፣ ጢላን፣ እንግሊዝ ወእቶብያ ለሐድገው ሸነንርብ እስትዕማር ለዳግም ለኢበደ አሳር ወታሪክ ለባታ። ገማግም ቀይሕ ባሕሪ ኣብ ደገና ማርሳታት ወደባት ናይ ሃገርና መትኒ ናይ ቁጠባ ገምገም ባሕሪ ተበገስኩለሎ በዓል ሕድሪ ተበገስኩለሎ። እሊ ታሪክ እሊ እግል ኢልብዴ ለገብእ ጅህድ ወካድም ታሪክ ዳይም ክምሰልቱ ለሐብረካ ቱ። አቅሊም ቅብለት በሐር ቀያሕ ሉለት ኩሉ እግል ትግባእ ወታሪካ እግል ልትሐፈዝ እት ምግብ መዲነት ባጽዕ ለሀለ መትሐፍ አሳር ወለወድዩ ለሀለ ብሑሳት ታሪክ ወአሳር ልሽህድ እግልካ። አዱሊስ ጻብጠቱ ለህሌት ሐዳረት ቅዱም ለልሐንፍል ዕልም ወጻብጠቱ ለህሌት ክቱብ ምን መዲነት ባጽዕ ወድዋራ ፍንቱይ ጽበጥ ክምሰል ሀላ ለአመርዳቱ። ማርሳ ፋጥማ እምበረሚ ኳሒሊ ካታ ዓዘብ። ዓይነት ናይ ፊኒስትራታትን ማዕጾን ኣሎ ንኣብነት ማለት እዩ። እዚ ሕጂ ሓደ ዓቢ ሃብቲ እዩ ተሪእናዮ ማለት እዩ። ሕጂ እቲ ቅዲ እንደገና ድልዳለ ናይቲ ህንጻ ንባዕሉ ኣሰራርሕኡ ከምቲ ዝበልናዮ ምስቲ ኩነታት ኣየር ዝኸይድ ምዃኑ ንባዕሉ ክዕቀብ ዘለዎን ጽባሕ ንግሆ እውን መምሃሪ እዩ። ጥራይ እቲ ቅርሳዊ ዘይኮነ ብዙሓት ኢንጂነራት እውን ንኣሽቱ ወለዶታት መጺኦም ካብዚ እውን ቅዲ ኣለዉ እውን ብፍሉይ ከምኡ ዝብሉና እውን ኣለዉ። ከም ቤት ትምህርቲ ከም ዝጥቀምሉ ከመይ ጌርካ እቲ ስታይል፣ ከመይ ጌርካ ኣርኮ ትሰርሕ፣ ከመይ ጌርካ እቲ ክቢ ዘሎ ብላዕለዋይ ወገን ዶም ዓይነት ሸፕ ዘለዎ ትሰርሕ። እዚ ንባዕሉ ነዞም ናትና ኢንጂነራት ኮይኖም ዝሰርሑ ዘለዉ እውን ሓደ ዓቢ ትምህርቲ፣ ብፍላይ ነዘን ናይ ኮንስትራክሽን ካምፓኒ ማለት እዩ። ስለዚ እዚታት ቅዲ ዓይነት ህንጻታት ኣገዳሲ ስለ ዝኾነ ንሕና ከም ቤተ መዘከር ማለት እዩ፣ ከም ሓደ ዓቢ ሃገራዊ ቅርሲ ኮይኑ ክረአ ኣለዎ ኢልና ንኣምን፣ ኩሉ ግዜ ንሰርሓሉ ከኣ ኣለና ማለት እዩ። ገማግም ቀይሕ ባሕሪ ኣብ ደገና፣ ማርሳታት ወደባት ናይ ሃገርና፣ መትኒ ናይ ቁጠባ ገምገም ባሕሪ፣ ተበገስ ኩለሎ በዓል ሕድሪ፣ ተበገስ ኩለሎ በዓል ሕድሪ፣ ሃብትኻ ጨብጦ ብዕሊ፣ ባዕልኻ ወንኖ ኤሪትራዊ፣ ባዕልኻ ወንኖ ኤሪትራዊ፣ ካብ ዕድል መሬትካ ንኽትረዊ፣ እንሆ ሙላ ሃብቲ ኣብ ደጌኻ፣ ክብሪኻ ምዃኑ ፈሊጥካ ሓሊኻ። ጽሩይ ማይ ወግርም ትርበት ለመልክ አክዳም በሐር ቀያሕ እግል ትብጻሕ፣ ትትፋጋዕ ወትሐምብስ እቱ ለዋሌካቱ። ግርጎስም፣ ገደም፣ ጥዋሎት ወብዕድ አክዳም በሐር እቱ ለሀለ ዝሕሮታት ዝያድ ብዕዳት እዲነ ፈንትያ። ጠባይዕ ግሩም ለትመልክ ሓለት ጀው መዲነት ባጽዕማ፣ እግል ለጋሪት እላ እት ጌማም ለአተ ለመስል እት ክል ወክድ ሸክሉ ለቀይር እብ ግብአቱ፣ እግል ቤጽሓይ ወእግል በሐስ ለወዴ ለሰዴቱ። ሰበት እሊ፣ ባጽዕ ማሌ እት ዮም ዶል እንርእያ፣ ባጽዕ ማሌ ምን ደም እት ለሀበት ወዐማር ለትበደለት እንረክባ። ባጽዕ ዮም ህዬ እግል ዝያድ ትትቀደም ብዙሕ ካድም ትትጸበር ምእነ ህሌት። አቤ ባጽዕ ማሌ እት ዮም። ባዕልኻ ወንኖ ኤሪትራዊ፣ ባዕልኻ ወንኖ ኤሪትራዊ፣ ካብ ዕድል መሬትካ ንኽትረዊ፣ እኖ ሙላ ሃብቲ ኣብ ደገኻ፣ ክብሪኻ ምዃኑ ፈሊጥካ።